ንኣብነት ተፈጥሮ ወይ ከዓ ኔቸር እንተ ተዓዚብና፣ ካብታ ዝደቐቐት ሳዕሪ ክሳብቶም ዝዓበዩ ኣእዋም ክጅምሩ ከለዉ ብሓንቲ ደቃቕ ፍረ ናይ ዘርኢ ብኣዮም ጀሚሮም። ኣባና ኣብ ደቂ ሰባት ከዓ ልክዕ ከምኡ እዩ። ሓደ ስፒሪቹዋል ሲድ ወይ ከዓ መንፈሳዊ ዘርኢ ኣለና። እቲ እንደልዮ ወይ ከዓ ክንነብሮ እንደሊ ዓይነት ህይወት፣ እቲ ቁጠባና፣ እቲ ዝምድናና፣ እቲ ጥዕናና፣ እቲ መንፈሳዊ ህይወትና፣ እዚ ኩሉ እዚ መጀመርያ ብኣእምሮና ኢና ንበፅሖ። ስለዚ እዛ ፍረ ናይ ሓሳብ እዚኣ እታ ስፒሪቹዋል ሲድ ናህና እያ። ልክዕ ወይ ከም ደቃቕ ከም ሳዕሪ ኮይና ትነብር ወይ ከዓ ከም ዓበይቲ ኣእዋም ናብቲ ዝለዓለ ጥርዚ ትበፅሕ ማለት እዩ። እዚ ፍረ እዚ ወይ ከዓ እዚ ሓሳብ እዚ መበገሲ ናይቲ ሕልሚ ናይ ወዲ ሰብ እዩ። ራእይ ናይ ወዲ ሰብ በዚኣ ስፒሪቹዋል ሲድ እዚኣ፣ በታ ዝደቐቐት ሓሳብ በዚኣ እዩ ዝጅምር። ስለዚ እዚ በዛ ደቃቕ ፍረ ናይ ሓሳብ ዝጀመረ ራእይ ናይ ህይወትና፣ ሕልሚ ናይ ህይወትና ጋህዲ ክኸውን እንተ ደኣ ኮይኑ፣ ነፍሲ ወከፍ ሰብ ክምልሰን ዘለዎን መሰረታውያን ክልተ ሕቶታት ኣለዋ። እንታይ እዮም እዘን ሕቶታት እዚአን? መጀመርያ፣ am I able ነዚ ዝርእዮ ዘለኹ ዓይነት ህይወት ክነብር፣ ነዚ ዝርእዮ ዘለኹ ዓይነት ቁጠባ ንክፈጥር፣ ከምዚ ዝርእዮ ዘለኹ ዓይነት ሪሌሽንሺፕ ወይ ከዓ ዝምድና ንክምስርት፣ ከምዚ ዓይነት ጥዕና ንክነብር፣ ከምዚ ዓይነት መንፈሳዊ ህይወት ንከማዕብል ኣብ ህይወተይ፣ am I able? ናይ ብሓቂ ብቕዓት ኣለኒ ድዩ እትብል ሕቶ መጀመርያ ክምልሳ ክኽእል ኣለዎ። ምክንያቱ እዚኣ ሕቶ እዚኣ ክሳብ ዘይተመለሰት ዓቕሚ የብለይን ወይ ከዓ ክበፅሖ ኣይክእልን እየ ኢልካ ስለ ትኣምን ክትብገስ እውን ኣይትኽእልን ኢኻ። ናይ ብሓቂ ዓቕሚ ኣለና ድዩ? ነቲ እንርእዮ ወይ ነቲ እንሓልሞ ጋህዲ ንክንገብሮ ዘኽእለና ዓቕምስ ኣለዎ ድዩ ወዲ ሰብ? ነዚኣ ሕቶ እዚኣ ክንምልስ እንተ ኮይንና እምበኣር ናብቲ እንኮ መወከሲ ዘለና ኢና ክንምለስ። ብዛዕባ ዓቕሚ ናይ ወዲ ሰብ ክንውከስ እንተ ኮይንና ክልተ ምንጪ ጥራሕ እየን ዘለዋና። እታ ሓንቲ ቴዎሎጂ፣ እታ ሓንቲ ከዓ ሳይንስ እያ። ቴዎሎጂ ብዛዕባ እግዚኣብሔር ዘጽንዕ እዩ። ሳይንስ ከዓ ብዛዕባ ፍጥረት ዘጽንዕ እዩ። እዚአን ክልቲአን እዚአን ከዓ ብሓንቲ ቃል እንታይ ይብላና? ወዲ ሰብ ደረት ዘይብሉ ዓቕሚ ከም ዘለዎ ይምህራና። ኢንፊኒት ፖቴንሻል ከም ዘለዎ ይነግራና። ስለዚ ኣብ እግዚኣብሔር ትኣምን ፍጡር እንተ ደኣ ኮይንካ፣ ኣብ ሓቅታት ናይ ሳይንስ እውን እትምርኮስ እትኣምን ሰብ እንተ ደኣ ኮይንካ፣ እዚ ሕቶ እዚ ከይመለስካዮ ተመሊስልካ ኣሎ። Yes, I am able. እወ፣ ብርግጽ ዓቕሚ ኣለኒ። ዓቕሚ ናይ ወዲ ሰብ እቲ ዝበለጸ ሳይንቲስት ናይ ዓለምና ክግምቶ ኣይክእልን እዩ። ኣነ ንስኹምን ዓቕምና ክንግምቶ ኣይንኽእልን ኢና። ክሳብ ምንታይ ዓቕምና ኣይንፈልጥን ኢና። ኩሉ ግዜ ግን ናብቲ መወዳእታ ዘይብሉ ዓቕሚ ገጽና ክንከይድ ከም ንኽእል ጥራሕ ኢና ንፈልጥ። ነዚ ብግዙፍ ነገር ኣብ ከባቢና ተዓዚብና ክንርድኦ ዘኽእለና ብዙሕ ነገራት ኣሎ። ንኣብነት ን2 ሜትሮ ትኸውን ዓይንኻ ዓሚትካ ክትከይድ ዘይትኽእል ሰብ፣ ሓደ ዓይነ ስውር ከተማ ሙሉእ ዜሩ ክመጽእ ከሎ ካበይ መጺኡ እዚ ዓቕሚ እዚ? ኣርባዕተ መሓውርካ ሒዝካ ነዛ ምንባር ተጸጊምካ እትነብር ሰብ ከለኻ፣ ኣእዳው ዘይብሉ ሰብ በእጋሩ ክበልዕን በእጋሩ ክሰርሕን ክትርኢ ከለኻ ካበይ መጺኡ እዚ ዓቕሚ እዚ? ስለዚ ዓቕሚ ናይ ወዲ ሰብ ልክዕ ከምቲ ሳይንስን መጽሓፍ ቅዱስን ዝብሉና መወዳእታ የብሉን። Yes, I am able እያ መልሳ፣ እታ ቀዳመይቲ ሕቶና ማለት እዩ። እታ ካልኣይትን ዝኸበደትን ሕቶ እንታይ እያ? Am I willing? Am I willing to pay the price? ፍቓደኛ ድየ ነቲ ዝርእዮ ዘለኹ ነገር ጋህዲ ንኽገብሮ እቲ ካባይ ዝሕተት ዋጋ ንኽኸፍል ፍቓደኛ ድየ? If you are not prepared to pay the price, you don't deserve the reward. ነቲ ካባኻ ዝሕተት መስዋእቲ ወይ ዋጋ ክትከፍል ቅሩብ እንተ ደኣ ዘይኮንካ ኮንካ፣ እቲ እትርእዮ ዘለኻ ህይወት፣ እቲ እትብህጎ ዘለኻ ህይወት፣ እቲ ዓስቢ እቲ ኣይግብኣካን እዩ። እዚ ሓሳብ እዚ ንብዙሓት ሰባት ልክዕ ከም ዕረ እዩ ዝመረና። ምኽንያቱ ነቲ ሓላፍነት መሊሱ ኣብ ዝባንካ ስለ ዝጽዕነካ፣ ንኽትውሕጦ እቲ ዝመረረ ከኔና፣ ከኔና ናይ ሓላፍነት ምስካም እዩ። ሓላፍነት ናይ ውፅኢቱ፣ ሓላፍነት ናይ ኩነታቱ ክስከም ዝደሊ ሰብ የለን እዩ። ስለዚ እንታይ ኢና ንገብር? መሕብኢ ኢና ንደሊ። ንሰባት ንወቅስ። ከምዝን ከምዝን ኮይነ ዘለኹ ብሰንኪ፣ እዝን እዝን ወሪድኒ ዘሎ ብሰንካይ። ንኩነታት ንወቅስ። እቲ ቁጠባ ስለ ዝወደቐ፣ ስራሕ ስለ ዘየሎ፣ ካብ ሓላፍነት ምሉእ ብምሉእ ክንሃድም ኢና ንደሊ። ምኽንያቱ እዚ ከኒና እዚ ንኽትውሕጦ ኣዝዩ መሪር እዩ። ስለዚ am I willing to pay the price እንታይ ማለት እዩ? ፍቓደኛ ድየ? እቲ ካባይ ዝሕተት ዋጋ ንኽኸፍል ፍቓደኛ ድየ ማለት እንታይ ማለት እዩ? ናብቲ ደልየዮ ዘለኹ ሕልሚ፣ ናብቲ ድርእዮ ዘለኹ ራእይ ንኽበጽሕ፣ ናብዚ ጉዕዞ እዚ ንኽጓዓዝ፣ መዓልታውን ከየባተኽኩን ንኽጓዓዝ ፍቓደኛ ድየ? ካባይ ዝሕተት መስዋእቲ ንኽኸፍል ፍቓደኛ ድየ? ሰባት ብዛዕባይ እንታይ ይሓስቡ፣ እንታይ ይዛረቡ ብዘየገድስ፣ ናብቲ ዝርእዮ ዘለኹ ጉዕዞ፣ ናብቲ ዝርእዮ ዘለኹ ብርሃን ክጓዓዝ ፍቓደኛ ድየ? ምኽንያቱ እቲ ንስኻ እትጓዓዞ ዘለኻ ጉዕዞ ክጓዓዙ ዘይክእሉ ኩሎም ሰባት ብዛዕባኻ ክዛረቡ እዮም፣ ብዛዕባኻ ንዓኻ ከነኣእሱ እዮም፣ ንዓኻ ክጽልሙ እዮም። እቲ ንስኻ እትገብሮ ዘለኻ ነገር ክገብሩ ዘይከኣሉ ሰባት ናብኦም ስሒቦም ክመልሱኻ ክኽእሉ ኣለዎም። እቲ ንስኻ እትርእዮ ዘለኻ ራእይ ክርእዩ ዘይክእሉ ሰባት ኣብቲ ድንብርብር ጸላም ንሶም ዘለዎ ኣብኡ ንክመልሱኻ እዮም ዝጽዕሩ። ነዚ ኩሉ እዚ ስዒረ፣ ነዚ ኩሉ እዚ ዋጋ ከይሃብኩ ናብቲ ዝርእዮ ዘለኹ ብርሃን ጥራሕ ጠሚተ ክጓዓዝ ፍቓደኛ ድየ? እወ ፍቓደኛ እየ ኢልና ንኽንምልስን ነቲ ዝመለስናዮ ወይ ነቲ ዝኣተናዮ መብጽዓ ንኽነተግብርን ትብዓት ኣብ ዝረኸብናሉ ህሞት፣ ንሕና እቲ ደሊናዮ ወይ እታ ዝተፈጥረት ዝዘራእናያ ዘርኢ ኣብ ሓቃ ክትበጽሕ ምዃና፣ ጋህዲ ክኸውን ምዃኑ ካብኣ ትጅምር። ስለዚ ነዚ ናይ ብሓቂ ኣብ ተግባር ክነውዕሎ እንተ ደኣ ኮይንና፣ ኣብ መወዳእታ ከም መፈተሺ፣ ንነብስና መፈተሺ ክኾናና ዝኽእላ ክልተ ሓሳባት ክህበኩም። ንነብስኹም ከምዚ ኢልኩም ሕተትዋ። እንታይ እያ እታ ኩሉ ግዜ ኣብ ህይወተይ ክርእያ ዝትምነ ውጽኢት ወይ ከኣ ኩነት፣ ግን ከኣ እቲ ንሳ እትሓተኒ ዋጋ ክሳብ ሎሚ ዘይከፈልክዎ ዘለኹ ወይ ንኽኸፍሎ ፍቓደኛ ዘይኮንኩ ዘለኹ? ካልኣይቲ ሓሳብ ክህበኩም። ሓደ ፍሹል ስትራተጂ ኣሎ፣ ዝበዝሐ ሰብ ኣብኡ ርዒሙ ዝነብር። እዚ ስትራተጂ እዚ ቀደም ኣይሰርሐን፣ ሎሚ ይሰርሕን እዩ፣ ብሕጂ እውን ኣይሰርሕን እዩ። ዝበዝሐ ሰብ ግን ኣብዚ ስትራተጂ እዚ ተመርኩሱ ይነብር እሞ፣ ጉልበቱ፣ ግዚኡ፣ ህይወቱ ከይተረፈ የባኽነሉ። እንታይ እዩ እዚ ስትራተጂ እዚ? ንስኻ ከይተቐየርካ፣ ንስኻ ከይተለወጥካ፣ ኩነታትካ፣ ውጽኢትካ ክልወጠልካ ተስፋ ምግባር እዩ። ተዓዘብዎ። ምስ ህይወትኩም ኣተሓሒዝኩም ረኣይዎ። ብዙሕ ነገር ኣብ ህይወትና ክልወጠልና ተስፋ ንገብር ኢና። ንሕና ንኽንልወጥ ግን ፍቓደኛታት ኣይኮናን። እቲ ንሱ ዝሓተና፣ እዚ ደሊናዮ ዘለና ነገር ጋህዲ ንክኸውን ዝሓተና ምልዋጥ ሃና ስለ ዝሓትት፣ ንሕና ንኽንልወጥ ግን ፍቓደኛታት ኣይኮናን። እዚ ዋጋ እዚ ንኽንከፍሎ ፍቓደኛታት ኣይኮናን። ስለዚ are you willing to pay the price? ነቲ ደሊኻዮ ዘለኻ፣ ነቲ ደሊኽዮ ዘለኻ ዓይነት ህይወት ንኽትፈጥርዎ፣ እቲ ትሕተትዎ ዘለኹም ዋጋ ንኽትከፍሉ ቅሩባት ዲኹም?